ሰላም፣ ኣብ ናሎ መደብና ካብ ንሪኦ ናሆም ዮሃንስ ኣብዚ ኣሎ ሕጂ እውን። ሕለይ በጃኻ ከምዚ ከምዚ በቃ ሰበይተይ ከምዚ ገይራትኒ፣ ሰይጓትኒ ካብ ገዛ ገለ ብለኒ። እዛ ትርእይዋ ዘለኹም ረሳሕ ሰበይቲ ደቃ ሒዛ ናብ 666 ናይ ግብረ ሰዶምን ሒዛቶም ኢትያቶም ኣላ፣ ትፈልጥዋ። ዶባት ናይ ዓሰብ እንዳሓለወ ኣብ ጎርጉሶም ካብ ደገ ዝኾኑ ጓይላ ገብሩ ነይሮም። ዝክርዋ ዲኹም? ከምኡ እውን እዚኦም ብቻ ኣይኮኑን። ማሙኸይ ዓይነይ ዓይነይ ሪሓነይ። ውሰዶ ዝልበይ ኩሉ ውሰዶ ዝዓቕለይ። ብነብሱ መንገሰ መዓር ወለል ነፈስ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ወትሳፕ ወትሳፕ ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ደስ ደስ ዝብሉ ዘስሕቑን ዘምህሩን ቪድዮታት ሒዘ ተመሊሰ መፂአ እኒአኹ። ካባኹም ዝፅበ ላይክ ገይርኩም ጀምሩ እዛ ቪድዮ። እቲ ቻናል ተፈቲኹሞ ድማ ሳብስክራይብ ምግባር ኣይትርስዑ። ንቐጥላ ቪድዮና። ትማሊ ከመይ ነይረ ኣይኮነን ዘገድሰኒ፣ ሎሚ ከመይ ኣለኹ እዩ ዘገድሰኒ። ኣብቲ ትማሊ እኮ በይነይ ዝነበርኩሉ እዋን ነይሩ። ኩሎም ሕቖም ሂቦምኒ ክኸዱ ከለዉ፣ መሬት ጽልምት ክትብለኒ ከላ፣ ዓቕለይ ክጸበኒ ከሎ፣ ኣጆኻ ኢሉ ዘጸናንዐኒ ሰብ ኣይረኸብኩን። እንትርፎ ሽግረይ ከጋድደለይ። ጠምየ ዝዓንገለኒ ሰብ ኣይረኸብኩን። ቆሪረ ሓቒፉ ዘማሙቐኒ ሰብ ኣይረኸብኩን። ሳላ ፈጣሪ ግን ትንፋስ ረኺበ ተሲኤ። እቲ ጸልማት ዝነበረ ብርሃን ኮይኑ ተራእዩኒ። እቲ ተሓቢእኒ ዝነበረ ኣብ ቅድመይ ተገሊሁ ርእየዮ። ሳላ ትብዓት ኣምላኽ ረኺበ፣ መንገዲ የማን ሒዘ ንቕድሚት ገጸይ ክጓዓዝ ምስ ጀመርኩ፣ ኩሉ ብርሃን ምዃኑ ፈሊጠ። ኣብ ዓወት ከኣ ይበጽሕ ኣለኹ። ንመን ኢልዎ ፈጣሪ እቲ ዝደልዮን ዝምነዮን ከኣ ክህበኒ ምዃኑ ስለ ዝኣመንኩ፣ በቃ በርቲዐ ጅግና ኮይነ፣ ነዛ ህይወተይ ከመይ ኣብ ድብጻሕ የብጽሓ ይቃለስ እየ ዘለኹ፣ ክዕወት እየ ንመን ኢልዎ ፈጣሪ። እወ፣ ከመይ ደኣልኩም ሓሲብኩማ? ንዓይ ኣሽኪዕኹምንስ ናብ ቬትናመይ፣ እንዳ ሄርሚው፣ እንዳ ሄርሚው ቬትናመይ። በጊዕስ ምስ ሓራዲኣ ትውዕል። ንስኻ ከመን ሽምካ? ኣነ? ኣነ ደኣ ባጡ። እ? እብሉኒ፣ ወዲ ሹቕ ከኣ እብሉኒ፣ ቴኖ ከኣ እብሉኒ። ዝብሉኒ እኮ ጠፊእዎም ሎምስ ኣደይ ትሞት። እምበር ቀንዲ ሽመይ ኣውዓሎም እዩ፣ ምድንጋር ከይፍጠር። ንስኻ ኸኣ? ምስኦም። ውጹ። ኣነ ምስ ዝኾነት ጓል ልበይ ኣውዲቐ ከዕልል ፍቓደኛ ኣይኮንኩን። ሜሪ ግን ብውሑዱ ንእሽተይ ስለ ዝኾንኪ ካብ ህይወተይ ብዙሕ ነገር ክትመሃሪ ትኽእሊ ኢኺ ኢለ እየ ዝሓስብ። ዓርኪ ኣለኪ ዶ? እንታይ ኮንኪ ደኣ ስንብዲ? ሕቶ እኮ እየ ሓቲተ። ዓርክስ ኣለኪ ዶ ኢለኪ። ናትኪ ዋዒ ከኣ ንዝኾነ ጋሻ ሰብ ሃንደበት ከም ዝኾኖ ፍለጢ። ግን ኣይመለስክለይን። ዓርክስ ኣለኪ ዶ ኢለኪ። እወ ነይሩኒ። ብዕድመ ንእሽተይ መማህርተይ ስለ ዝነበረ ኣይተረዳዳእናን። ካብ ደገ ዝመጸ 7 ዓመት ዝገበረ ንዕልልታ እዩ ሰብ ዝቕበሎ። ኣብ ድፋዕ 4 ዓመት ዝኸርከተ፣ 5 ዓመት ገጹ ማዳ ዝተለብሰ፣ ኣብቲ ዶባት ናይ ዓሰብ እንዳሓለወ ኣብ ጎርጉሶም ካብ ደገ ዝኾኑ ጓይላ ገብሩ ነይሮም። ዝክርዎ ዲኹም? ካብዚ ዝኸዱ ብጸያፍ መልሓስ ጓይላ ገብሩ ነይሮም። እቲ ኣብ ድፋዕ ዘሎ ዝኽርትት፣ እቲ ረሃጹ ዘፍስስ ከ? እቲ ኣዲኡ 4 ዓመት ዘይረኣየቶ፣ ሰበይቱ 3 ዓመት ዘይረኣየቶ ከ? ኣብቲ ድፋዕ ዋርድያ ወጺኡ። እቲኦም ከ፣ እቶም ካብዚ ዝኾኑ ሰብ ጸያፍ መልሓስ ከ? ንናቕፋ ክዛወሩ ተባሂሎም ይኸዱ፣ ተካእቲ ተባሂሎም፣ ብሄሊኮፕተር። እቲ ኸ፣ ነዲኡ እኮ ይኽርያ ዘይክእል። ነዲኡ ይሪኣ 4 ዓመት። በዓል ሓዳር ኮይኑ፣ ከመይ ኢሉ ንገዝኡ ክኸይድ፣ ክራይ ገዛ ዝኽፍል ገንዘብ የብሉን። ገንዘብ የብሉን እኮ፣ ከመይ ገይሩ እሞ ክኣቱ? ነቶም ደቁሲ ባናናን ኣራንሽን ሒዝሎም ክኣቱ ይክእል እዩ። እቲ ካብዚ ዝኸደ ጸያፍ መልሓስከ ተካኢ ተባሂሉ ከም ድሌቱ ዝዛወር። ክልተ ናብራ ኣብ ሓደ ዓዲ። በታ ሓንቲ ኣደ ትነብዕ፣ ወዳ ኣብ ውትድርና 3 4 ዓመት ጠፊኡ። ደሞዝ የብሉ፣ ገለ የብሉ። እቲ ካብ ደገ ዝመጸ ኸ፣ ስደተኛ ኸ? እንዳጣቓዕካ ኢንተርቪው ተግብሮ። ወዲ ዓዲ ዳ መን ኢንተርቪው ገብሮ? ጥፋእ እኮ እዩ። ነቶም ኣብ ዓዲ ዘለዉ ጥፍኡ። ጥቕሚ ብልኩምን ኣይትረብሑን ኢኹም። ዋጋ ብልኩምን ማለት እኮ እዩ። ከምኡ እኮ እዩ ዝብል ዘሎ እቲ ስርዓት። ናይ ደገ፣ ናይ ውሽጢ ዘይዕረፉስ ብዛዕባ ናይ ደገ ዕረፍቲ፣ ንሕና ዳ ዕረፍቲ ዳ ረኺብና እንዲና። ረኺብና እኮ ኢና። እዚ እዩ እቲ ፍልልይ ናይ ናብራ ርኢኹሞ። እቲ ብኤርትራ ዋጋ ዝኸፍል ኣብ ኣስመራ ክዛወር ኣይክእልን እዩ። ንባጽዕ፣ ንዓሰብ፣ ነታ ዝሕልዋ ሃገርሲ ከም ድሌቱስ ኣይከይድን እዩ ብዘይ መንቀሳቐሲ። እቲ ናይ ደገ ፓስፖርት ዘለዎ ኸ፣ እቲ ዶላር ዘለዎ ኸ ይኸይድ። ካብቲ ዋጋ ዝህብን ዶላር ዝህብን እቲ ዶላር ዝህብ ይኸብር። ሕሰብዎ እሞ፣ ኣብ ኤርትራሲ፣ ኣብ ኤርትራ በዓል እዚ መስመርና ድርዕና ዝብል ዘሎ ሕቖ ክንደይ ሰባት ተደርዒሙ። ኣብ ኤርትራስ ሕሰብዎ እሞ፣ ክንደይ ሰብ ሕክምና ሎሚ፣ ሕክምናስ ኢሉ እኮ ህዝቢ ኤርትራ። እዚ ክንደይ ድያ ኣብዚ ዕድሚያ ሞይታ ዘላ? ሎሚ እኮ ኤርትራዊ እኮ ጸሎት እኮ እዩ ክገብር ዝሓድር። እዋይ ኣታ ኣምላኽ ኣቦይ ሕማቕ ኣይተስምዓኒ። እዋይ ኣምላኽ ኣቦይ ስድራይ ደኣ ከይሓሙ ብለካ። ስድራ ተሓሚሞም ሕክምና የለን። ሰብና ካንሰር ሓሚሙ እግረይ ከምዚኣ ኮይነ፣ ኢደይ ክትቁረጽ ደልያ፣ ጡበይ ከምዚኣ ወጺኣትኒ፣ ክሳደይ በዚኣ ሓቢጠ። እዚኣ ዶ ኣይኮነን? ኣብ ደገ ዘሎ ሰብ ወዲ ተባዕታይ ኩሉ ግዜ ሲንግል እንከሎ እዩ ገንዘብ ክእክብ ዝጅምር። በንጻሩ ጓል ኣንስተይቲ ኸኣ ዓርኪ ምስ ሓዘት ፋካ ሴፍ ክትገብር ትጅምር። ከመይ ኢሉ ይኸውን ዶ ትብሉ ኣለኹም? ቢካዝ እቲ ናታ ናብ ጁባኣ፣ እቲ ናይ ዓርካ ኸኣ ናብ ከብዳ፣ ናብ ደጋዊ ትርኢት። She is smart, bro. ጉምቲ ሓወይ፣ ቀልጢፈ ክመጽእ እየ። ዋይ ጥራያ፣ ዋይ ጥራያ። ኣቲ፣ ናበይ ኢኻ ከምዚ ኢልኪ? ፓሪ፣ ፓሪ ኣለና ምሽ ኢለካ? እንታይ እዩ ባረኸ? ወይ ጉምሰስ፣ ዓመት ናይ ሰብ ዓመት። እሞ ዓመት ኮይኑ ጥራይ ነብስኺ ኢኻ ክትከድዮ። ቀይርያ፣ ቀይርያ ሃየ፣ ኣጋርኪ ከይሓምሸሽኩኺ ቀይርያ እብለኪ ኣለኹ። ከመይ ገይረ ክቕይሮ? ከምዚ ዓይነት ክዳን፣ ከምዚ ሕብሪ ዘለዎ ጌርና ክንመጽእ እንዲዮም ኣዚዞሙና። ወዲ ዘርኡኸ? ኣዚዞሙና ዲኻ ዝበልክቲ? እዋ ኣዚዞሙና። እሞ ኣዚዞሙኺ ጥራይ ነብስኺ ዲኻ ክትከዲ? በሊ ነዛ ክዳን ዝኣዘዘሲ እንታይ ክብሉ ደልዮም? ከመይ የዒንቶ መንቆራ? ቀይርያ። እዚ እኮ ፋሽን እዩ። ፋሽን? ፋሽን እንዳበልክን ዓይኒ ጉባዝ ክተንቁራ? ወረ እንታይ ዝገበሩ ጉባዝ እዮም ሸርፎም ሒዞም ከለዉ ትፈታትኖ? ዋዕ። በሊ እዚኣስ ክዳን እያ? እወ ክዳን። ክዳን እያ እዚኣ? እወ ክዳን፣ ክዳን ስለ ዝኾነ እንደ ገይረ። እስኪ ከፈሊ። ከመይ ገይረ ኮፍ ክብል? እኮ ክዳን ዝገበረ ሰብ ኮፍ ኢሉ ሓፍ ክብል ይኽእል እዩ። ከመይ ገይረ ክቕይሮ? እዚ ኩሉ ኣሽሓት ሂበ ገዚኤስ ሓንቲ መዓልቲ ከይተረኣኹሉ። ገንዘብ ጥፋእ ኢልዎ። ገንዘብ ጥፋእ እኮ ኢልዎ። እተው ሃየ። ከመይ ትበልዎ ሳርተ እዩ? ጨባቕባቕ እኳ ይብርሃኒ። ዶስኻ ኣብቲ እንዳ ሳርተ ከይተወደአ ኣውፅኣቶ። እዚኣ እኮ ክትሕሰበላ ዘለዋ ጉዳይ እንድያ ደሓን። ነስመራ ኣብጽሓልና፣ ንዋርሳይ፣ ንኹሉ። ኣብ ኩሉ ትበጽሕ። ትበጽሕ ከነብጽሓ ኢና እያ። ብስነ ስርዓት። ከለኻ ዓዲ ክንነግሮ ኢና ነቲ መርሓ ክትበጽሕ። ክበጽሕ ኣሎ። ፍቕርን ሰላምን ሃበና። ገና ናትካ ቻነል ክኽፈት ኣለዎ። ክንከፍቶ ኢና፣ መሻሽጦ ቻናል ክንከፍት ኢና። ዓባይ ሳተላይት ጌርና። ናይ ብሓቂ ስጋት ኣደ ይብለካ ኣለኹ ኣብ ቅድሚ ኣምላኽ። ክንከፍቶ ኢና። ኣነ ክነግረካ ታሪኽ። ናጽነት ዓኾዃይ ምስ በለ ማለት እዩ። ናይ ኣዱሊስ ባንድ ታሪኽ እየ ደዕለካ ዘለኹ። Don't talk, don't talk. We do it. እዚ ዚፕ ንበሎ ዶ? ጀምዓት፣ እወ፣ don't talk. ኮፒ ሊንክ እባ ግበሩ፣ ኮፒ ሊንክ ግበሩ። ኮፒ ሊንክ ግበሩ። ዳሜራ ጌርና ኣለና። በሻሽጦ ቻነል ኣብ ቀረባ ግዜ ራእይዋ። ህይወት ንኽዘርእ ተመንዩኒ። ደኣ ደሊኻ ገድሊ እንድሕር ኮይንካ፣ ኣቦኻ ከዲኑ ንሓብተይ ገዛና እዩ ደምጽኣ። ከምታ ካብ ገዛና ዝወሰዳ። ያ። ሎሚ ትርእዮ ኣለኻ ሜሮን። ኣቦታትና ኣርሒቖም እዮም ዝሓስቡ፣ ከምዚ፣ ንዘመኖም ብግቡእ ነቢሮሞ እዮም። ደሓር ብተፈጥሮ ስድራና ደንደን መስተውዓልትን ንቑሓትን እዮም። ብተፈጥሮ። ሕሰቦ ደንደን፣ ኣብ ዓድና ክንደይ ፈውሲ ሕማማት ነይሩ። እዚ ኩሉ ዝሓምም ዝነበረ ቀደም ስድራና ነናቶም ፈውሲ ኣለዎ። ኩርምቲ ተሓሚምካ ልሕቲ ትህቡኻ። ሕሰቦ፣ ክንደይ ፈውሲ ይፈልጣ ኣዴታትና። እንድሕር ሰዓል ሒዛትካ ገለ ድርዝ ድርዝ ዘብላኻ ብኣ ጌራ ትጠፍእ። ቁስሊ ተወጺእካ ገለ። እንድሕር ዓራት ሒዝካ ደቂስካ ብድድ። ዓሶ ተኾንካ ገለ። ሕጂ እንታይ መሲልካ? እዚ ናይ ብሓቂ ኣፍሪቃውያን፣ ብፍላይ ከዓ ኤርትራውያን፣ ናብ ሳይንስ ቀይርናዮ ነርና ተንኸውን፣ ስድራና ከም ስድራና የእምሮ ዘለዎ ነገር የለን ከም ኣቦታትና። ክንደይ ሕጊ ነዲፎም ይኸዱ ነይሮም ደንደን። ክንደይ እዚ ዝበልካዮ ንባዕሉ እዚ፣ መን ኢኻ? ኣዴታትና እኮ ስማዕ ክነግረካ። ፊዚክስ፣ እዚ ኬሚስትሪ ከይተማህራ እኮ ኩሉ ቀመም ፈልጣ። ሸውዓተ ቀመም ኣቃሚመን ገለ ዓይነት በርበረ ይሰርሓ ኣዴታትና። Can you imagine? እዚ ቀመም እዚ ሳይንስ ሓዊስናዮ ነርና እንተንኸውን እኮ ኒኩለር ምሰራሕና ማለት እኮ እዩ። ኬሚስት እኮ ከይወድኣ እኮ እየን ኩሉ ቀመም ገይረን ገለ ዓይነት ክስታይ ዘቃምማ። እዚ እኮ ህደይ እኮ። ህደይ በላ፣ ህደይ በላ ብምዃነን፣ ኣነ፣ ሜሮን ሓወይ፣ ናይ ብእውነት ሓደ ሓደ ግዜ እሞ ሰልዲ ሂብካ ዲኻ ነዚኣ ሒዝካ ክትገጥምሲ? እዚኣ ሂብካስ ጃምቦ ክቡካ ደሊኻ? እዚኣ ሂበስ ጃምቦ ቡን እየ። ዋ፣ ኣታ ከመይ ጃምቦ ዝኾነ ሓሳብ ኢኻ ሒዝካ መጺኻ? ኣታ ከመይ ክትደፍር ኢኻ? እዚኣ ክነግረካ፣ ብጀካ ንመቑሎ ንኻልእ ኣይትጠቀምን እያ ክነግረካ። በርሀ። ርዳእካ ኣሎ ድዩ? ክነግረካ እኮ ጸኒሐ። የዕሚረያ፣ የሐዲሰያ እኮ እብለካ ኣለኹ። ኣታ ስማዕ፣ ኤይ፣ ዋ፣ ቁሩብ ኣይትሃውትቱ፣ ኣይትሃውትቱ። ክንደይ ትብላ ኣለኻ እዚኣ እስኪ? እዚኣ? እንዳ ደሓን ንሰብ ጥዓሞ 200,000 እብላ ኣለኹ፣ 200,000 ናቕፋ እብላ ኣለኹ። ሃይዳ። ናበይ ትጥምት ኣለኻ? ንዓኻ እኳ ይዛረበካ ዘለኹ። ኣታ ብእውነት፣ ኣታ እንታይ ትኾኑ ኣለኹም? ተጸሊልኩም ኣለኹም። ምሽ ሓቂ ናብ ልቢ። ካብ 84 ዓመተ ምህረት ሰሪርካያ ከይድካስ 200,000 ክትብላ። ሓቂ ዶ ክነግረካ ዋጋ እዚኣ? 35። እንታይ? ትሬንታቸው እንኳ። እወ። ኣታ ሓቂ እባ ተዛረብ ሓደ ሓደ ግዜስ። ዋ፣ ኣታ ተኾንኩም ኣታ። እሞ ኣነ እኮ ኣውፅኤላ እየ ይብለካ ኣለኹ። ጥዕና ክሕሉ ኢለ ንሰብ ክጥዕሞ ኢለስ ብዙሕ ወፃኢታት ኣውፅኤላ እየ ይብለካ ኣለኹ። እሞ ንዓሞ ክነግረካ እንድሕር ኣውፂኻላ እኮ ኣብ ከብዳ እምበር ኣብ ጁባ ናይቲ ድገዛ ኣይኮነትን እንደላ ክነግረካ። ኣብ ጅቦም ጥረ ገንዘብ ተደይሃለወ ኣብዛ ከብዳ ናይታ ማኪና ግን ኣሎ ማለት እኮ እዩ። ሕረ፣ ሕረ፣ ሕጂ እወ። ተኽሎም ሓወይ፣ እወ። ኩሉ ነገር ተረዲእኒ ኣሎ። ደሓን መካኒክ ሒዘ ክመጽእ እሞ ሽዕኡ ኣፈቲሽና እቲ ዝኸውን ንውስን እምበር ቁሩብ ኣብ መንፈስካ ስስዕቲ ኣሎ። እቲ ውነኻሲ ናብ ስስዕቲ እዩ ድኸይድ ዘሎ። ኣታ ስስዕቲ ይኮነን ኣንታ። ኣነ እወ። ክብርኽ ከም ዝበልካዮ ክዓቢ፣ እ? ለውጢ ክገብር ስለ ዝሓሰብኩ እየ እምበር ስስዕቲ ኣይትቁጸርዎ። እወ፣ ንባዕሉ ሕብሪ የድልያ እዩ። ሕብሪ እንታይ እሞ 16,000 ተውፅኣላ እንታይ ጸገም ኣለዎ? ኣታ ስማዕኒ፣ ካርሴርያ ንባዕሉ ክጨፋለቕ ትርኢ ኣለኻ። ትርኢ ኣለኻ ሲ ሰብ የእቱ በቲ፣ ሰብ የእቱ። ርእዮ፣ ርእዮ በቲ። እ? ቾርኬ የብላን። ስማዕ በርሀ፣ እንታይ ብቡልቸር ድያ ትኸይድ እዛ ማኪና? ብውልቸር ምሓደ ሓደ ኣፊቱ ብድሕሪት ምደፍኡኻ ስድራኻ፣ ንስኻ ከኣ ኣብ ቅድሚት ምኾንካ ርኢኻ ኣለኻ። ደሓን ክድውለልካ እሞ፣ ሓደ ዓርከይ ኣሎ ደላያይ፣ ሰብ ክሰደልካ እሞ እታ መኪና ትህቦ፣ ንሱ ኣርእይዋ ይመልሰልካ። ሓቀይ? ዶ? እወ፣ እወ፣ ከምኡ ሓይሽ። እ? ደሓን በል። ምናልባት፣ በርሀ ኣነስ ደሓሽካ መሲሉኒ እንድዩ። እምበር ደላሎ እኮ ብዙሓት ኣለዉ። ደሓን፣ ደሓን፣ ክንማወተልካ ኢና እምበር፣ እ? እወ። ኣብቲ ቁርደት ኣላ ሓንቲ ትግሬቶ፣ ምሳ ዋላ ክነግጥማ ኢና። እ? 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 እንታይ ኢልካ? ደሓን ክንማወተላ ኢና፣ ክንማወተላ ኢና፣ እ? ክንማወት ኢና። ኣጆኻ። ትግሬቶ ገለ ከም ሰሚዐካ ኢለ እሞ። ደሓን፣ ተኽሎም ሓወይ። ክድውለልካ እየ። እወ። እ? ደሓን ላባጆ እትዋ ዶሮና፣ ዶሮና። ካምሲን፣ ካምሲን። ኣንታ ኣዝማ ተሓመማ። ገሸላ ውዒለ ኮይነ እንታ ንሕጂ እንድዩ። ኣለቕልቆ፣ ኣለቕልቆ። እ? በቃ ደሓን፣ በቃ ሕራይ፣ ሕራይ። ጥራይ ትደንጌኒ ኢኻ። በቃ ኣይትደንጌኒ፣ እዘን ገንዘብ ከይጠፍኣ ከለዋሲ ኣብ ቁም ነገር ክነውዕለን። እወ፣ ደሓን ክድውለልካ እየ። ክድውለልካ እየ፣ ተኽሎም። ሕራይ፣ ሕራይ። ክድውለልካ እየ። ብሩኽ መዓልቲ። ብሩኽ መዓልቲ። ክድውለልካ እየ። ክትጠዓወመን ኢኻ፣ በዚኣ ክትሕጎስ ኢኻ። ክትሕጎስ ኢኻ። እወ። ሕራይ፣ ክድውለልካ እየ፣ ተኽሎም። ሕራይ፣ ሕራይ። ብዝኾነ መልክዕ ኣገባብ። ዋ። እወ፣ ከምኡ እኮ መፂኡ ኣለዋ። ንስኻ ሕጂ ነዚ ክትዕርዮ ከዓ እንታይ ድሊ መሲልካ? ብዙሕ ዓቕልን ስነ ስርዓትን ኣዘራርባን ከምዚ ንገብሮ ዘለና ዕላልን ገለመለን። ስሩዕ ሰብ እኮ ውሑድ እዩ። ስሩዕ ማለት እንታይ ማለት እዩ? ባህሉ ኣሚኑ፣ መዋስብቱ ርእዩ፣ መካይድቱ ርእዩ ዝኸይድ ሰብ ብዙሕ እኮ ኣይኮነን። ሰብ ኣይግድሶን እዩ። እንታይ እያ፣ ከመይ ኢላ ዓብያ፣ ካበይ ዓብያ? ሰብ እኮ መልክዕ ደኣ፣ መልክዕ እንታይ ደገብረልካ እዩ? ዘይንሕጽኖት እዩ። መናብርትኻ፣ መተኣርግትኻ እኮ ንዓኻ ዝመስል እዩ። ንዓኻ ዝመስል ማለት ትፈላልየ ኣለኻን፣ ንዓኻ ህድእ ኢላ ምሳኻ ትነብር፣ ኣብ ባህሊ ዘይትጋጮ፣ ስድራኣ መጺኦም ምሳኻ ንዓኻ ደስ ዝብሎም፣ ስድራኣ መጺኦም። እዚ እኮ እቲ ናይ መርዓ፣ እቲ ኣብ ማእኸላይ መርዓ ድሕሪ ምስ ወለድካ ዝያዳ ዘተሓቋቑፈካ ምስ ውላድካ ምስ ገለ መለኻ። ጽቡቕ። ዘየድሊ ሰብ ምስ ባህልኻ ይከይድ፣ ምስ ልምድኻ ይከይድ፣ ምስ ሕብርኻ ይከይድ፣ ምስ እምነትካ ይከይድ፣ ብዝኾነ ዘይመስለካ ሰብ ብተፈለየ ቁንጅና ስቕ ኢልካ ግዝያዊ ቁንጅና ተመርዒኻ ትረኽቦ ሽግር ንሳን ንስኻን እኮ ሕማቕ እዩ። ምዕብል ኣብ ቴክኖሎጂ፣ ኣብ ኢንጂነሪን፣ ኣብ ገለ ገለ መለ እዩ። ግን ኣብ ውሽጣዊ ስምዒታት ገለ መለሲ ባህልኻ እንድሕር ዘይተንጸባርቕ ኮይንካ ህላውነትካ እውን ሓደገኛ እዩ። ንሰብ እኮ ባህሊ እዩ ዘንብሮ እምበር ዋላ ሓደ ባህሊ ማለት ድማ ብዙሕ እዩ። ክተግፍሖ ትኽእል፣ ክተጽብቦ ትኽእል። ኣበላልዓ ባህሊ ኣሎ፣ መውስቦ ባህሊ ኣሎ፣ ኣከዳድና ባህሊ ኣሎ፣ እምነት ባህሊ ኣሎ። ካብዚታት እንድሕር ቁሩብ ምዩቕ ምዩቕ ኢልካ፣ ምናልባት ከም ምዕባለ መሲሉ እኳ ደሓር እናጠፋእካ ኢኻ ትኸይድ። ምኽንያቱ እንታይ ምስካ ንዓኻ ዝመስል እዩ ምሳኻ ዝነብር። ኣብ ዝኾነ ዓለም ንዓኻ ዝመስል። ኣነሲ ሓንቲ ጥልያን ንበል፣ ሓንቲ ጥልያን ዘይትፈልጠኒ፣ ዘይፈልጣ ገለ መለታት በፍንጫ፣ ንሳ እውን ብጉብዝናይ ብገለ መለ ገለ መሰረት ዘይብሉ ክንዋሰብ ንኽእል። ምስቲ ጉብዝና እዩ ዝኸይድ ድልየታት። ኣዲኣ መጺኣ ኣነ ቃሕ ኣይብለኒ፣ ኣደይ መጺኣ ንዓ ቃሕ ኣይትብላ። ሕዚ ሲ ክንሳቐ ኢና። ሕጂ መልክዕ ነባሪ ኣይኮነን ማለት እየ። ነባሪ መልክዕ ውሽጣዊ መልክዕ እዩ። ውሽጣዊ መልክዕ ከዓ ባህልን ልምድን ቋንቋን ስምዒትን ኣረኣእያን ድልየት ናይ ኣህዛብ እዩ ማለት እየ። ሕጂ ከምዚ ዝፈልጥን ዘይፈልጥን ስለ ዘሎ ንሰብ ቀቲልዎ ዘሎ እንታይ ምስካ ምንጽብራቕ እዩ። ምንጽብራቕ ውልዕ ጥፍ እዩ። ኣብ ውሽጥኻ ዘሎ ንዓኻ ዘሐጉስ ተንጸባርቖ ትኽእል፣ ብጽቡቕ ክትነብረሉ ትኽእል እንተለመድካ ይሓይሽ ዝብል እምነት ኣለኒ። ጽቡቕ፣ ጽቡቕ። ሓደ ኣርባዕተ ዓይነት ኣወዳት እዮም ዘለዉ። እቲ ቀዳማይ ንእግረ መንገዱ ንፍቕሪ ንጓል እንዳሓተተ ዝኸይድ። በቃ ምስኡ ሻሂ ስለ ዝሰተየ ጥራይ ንፍቕሪ ክሓታ ዘለዎ ኮይኑ ይስምዖ። በቃ ኣብ መንጎ ዕላል እንድሕር ጠፊእዎ ንፍቕሪ ይሓታ። በቃ ብዝረኸቦ ኣጋጣሚ ንጓል ዝሓትት። ከምዚ ዓይነት ኣለዉ እዞም ቀዳማይ። እቲ ካልኣይ ኣብ ጎኑ እንከላ ምስኡ ብዙሕ ግዜ እንዳተራኸበት ከላ ንፍቕሪ ዘይሓተታ፣ ካልእ ወዲ ንፍቕሪ መጺኡ ምስ ክሓታ ምስ ጀመረ፣ እሱ ሽዑ ተመሊሱ ንፍቕሪ ምሕታት ይጅምር። ከምዚኦም ከ ኣለዉ። ቁጽሪ 2። ቁጽሪ 3፣ ኣፍቃሪኣ ድዩ፣ መሓዛኣ ድዩ፣ ሓዋ ድዩ ዘይርድኣካ፣ ሕውስውስ ዝበለ ኮምፕሊኬትድ ዝኾነ ዓይነት ርክብ ዘለዎ ምስታ ጓል። እንታይ እዩ ሽሙ ኣይትፈልጦን ኢኻ፣ ኣብ መንጎኦም ዘሎ ርክብ። ሕውስውስ ዝበለ፣ እታ ጓል ኣይትፈልጦን እያ ሽሙ፣ እሱ እውን ኣይፈልጦን እዩ። ግን ከምኡ ዓይነት ኣወዳት ከ ኣለዉ። ራብዓይ ኣብ ነብሱ ዝሰርሕ ወዲ። እዚኦም ዓይነት ኣወዳት ከኣኒ ብዙሕ ግዜ ምስ ደቂ ኣንስትዮ ኣይትሪኦምን ኢኻ። እንተ ርኢኻዮም ዝተፈላለየ ኣጋጣሚ ከኣ ርሕቀቶም ሓልዮም እዮም ዝቐርብወን። እተን ኣዋልድ ግን ብጣዕሚ ምስኦም ክኾኑ ዝደልያ። ኣብ ነብሶም ስለ ዝሰርሑ፣ ብስምዒታቶም ስለ ዝሰርሑ፣ ኣተሓሳስብኦም፣ ሜንታሊቲ፣ ፊዚካሊ፣ ኢሞሽናሊ፣ ስፒሪቹዋል ኣብ ነብሶም ስለ ዝሰርሑ ብደቂ ኣንስትዮ ብጣዕሚ ተሃረፍቲ እዮም። እሶም ግን ዝደልይዋ ጓል ይፈልጡ እዮም። እታ ዝደልይዋ ምስ ረኸቡ ፒክ ገይሮማ እዮም ዝኸዱ ናብ ህይወቶም ዘእትዋ። እዚኦም ብጣዕሚ ተሃረፍቲ እዮም ብደቂ ኣንስትዮ። ብዙሕ ግዜ ግን ምስ ደቂ ኣንስትዮ ኣይትሪኦም ኢኻ። ከምኡ ዋላ ተደለይትን ክንሶም። ኣየኖት እዮም ብተደጋጋሚ ኣብ ከባቢኹም ዘለዉ ወይ ደቂ ኣንስትዮ ኣየኖት እዮም ዝበዝሑ ዘጋጥመኹም ኣብ ህይወትኩም፣ ኣብ ህይወትክን? ኣብ ኮመንት ሴክሽን ጸሓፋ። ናብ ካልኦት ከኣ ሸር ግበሩ፣ ሓሳባቶም መታን ከቐምጡ። I love you all. Peace and love. ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ። ሕራይ፣ ሲንግል ዲኺ? እወ፣ ሲንግል እየ። መን ዳብርሃካ? ኣነ ደብርሃኪ ዋላ በራሕ? ናይ፣ ኣነ ኣይደልን እየ። ንዓና? Thank you. ዋላ ንሕና thank you። ኣጋጣሚ ንሕቶ ኢና እምበር፣ ንሕና እውን ጸጊምና ኣይኮነን። ዘራእቲ። መጀመርታ ሓቲትካ እሞ። ኣይኮነ ኣጋጣሚ ኣብዚ ሲ ዝፈትኹ ክህሉ ክእሉ ኣጋጣሚ ኣለዎ ኣብዚ። ዘራእቲ ከምኡ ኢና ሓቲትና እምበር። እሳ ምስ ኮምፒውተር ንገለን ምስ ኮምፒውተር ትውዕል ዘራእቲ እስኻ ኸ ድፍረትካ ይውዳእኒ። ንሕና ክሳብ ሎሚ ኣብ መዓኮርና ንቁጽ ሓደ ዝርከብ ስም እዚኣ ጥር ኢልካ ሰይትከውን። ኣነ ንቁጽ ሓደ ይብለኒ መዓኮር እያ። ኣነ ነብሰይ ዕብየ ድርያ ኣነ። ኣገባብ ግበር በራሕ። ኣይዳ። ግርምባ ሓዳር መም ዝገበርካ ንሰብ ንቁጽ ሓደ ኣለዎ እምበር። ነብላ እንድኹም ዘዕላል በራሕ። ነብላ እንድኹም። ዋ። ኣነ እዛ ክሳይ፣ don't judge me, please. በራሕ እንተኾንካ ጃጅ ኣይትግበሮም ዘሮም። Don't judge, please. ርዳእክሎ ድዩ? ኣይዱ፣ ኣይዱ ብርክቲ ርዳእክሎ ድዩ? ድኻን ለፍላፍን ሰብኣይ ኣይፈትዋን እየ። ድኻን ለፍላፍን። ዋ፣ እንታይ ደኣ ወስኽላ እባ ምቁሩብ በሎ። ኣወዳት ኣሎ። ይቕሬታ፣ ኣነ ይጸልኣኩም፣ ይፈትወኩም እንደ ግን ሪማይንደር ከረድኣኩም ከዘክረኩም። ወዲ ሰበይቲ ኣብ ክሽነ ጸብሒ እንዳሰርሐት፣ ሰበይትኻ ስምዑ፣ ሰበይትኻ ኣብ ክሽነ ጸብሒ እንዳሰርሐት፣ ጓል ኣንስተይቲ ማለት እዩ። ወስኽላ ጉድልላ ኣይትበሉ፣ ወልመጥመጥ ኣይትበሉ። ንዕቀኹም ብጣዕሚ እኳ ትንዕቀካ። ኣብቲ መጀመርያ ሮማንቲክ ሮማንቲክ ክትፃወት ትኽእል ኢኻ፣ ወይ ባዕልኻ ሽጉርቲ መቲርካ ሰሪሕካ እንኪን በይተይ ፍቕረይ ከድረኪ ኢልካ ሰሪሕካ ኣብ መደቀሲ ኣምፃላ። እቲ ዘይኮነ ግን ክንደይ በርበረ ጌርኪ? ክልተ ወስኽሉ እባ። መሪር እኮ ኣይኮነን እቲ በርበረ፣ ብቐዳማይ ዘምፃኽዎ እኮ እዩ። እቲ ብቐዳማይ ዘምፃኽዎ እንዲኺ ዋላ እቲ ስኺ ዘምፃኽዮ እዩ? ኖ ኖ፣ እቲ ስኻ ዘምፃኽዮ እሞ መሪር ዘይኮነ። ስለዚ ክልተ ማንካ ወስኽላ፣ ወማይ ኣንጥብላ እባ ጨኑላ። ድሓር ታይ መሲልክ፣ ድሓር ታይ ገይሮም መሲልክ እናበልካ ኣብ መንጎ መንጎ ዕላል ማይ ኣንጥብላ፣ ከይትሕዝ ኣላ ትቕርዕና ኣላ ክትብሉ ትውዓሉ ክሽነ። ናብራ የብልኩም እንዲታ ኣታ ኣዕሩኽ የብልኩም እንዲዮም። ውፅእ ውፅእ እንደበሉ በቲ በረኻ እንተኸይዱ፣ በቲ እንታ ሽንቲ ገለ እንተኸይዱ፣ በቲ ቀላቕል ኣሰብኡት ኣብ በረኻ ዝውዕሉ ነይሮም ቀደም ኣብ ዓድና ጥሪት ሒዞም ለይቲ። ኣነ ዝከረኒ በዓል ኣቦይ ድሕሪ ሰዓት 11 እዮም ጥሪት ሓሊቦም ኣሲሮም ገለ መለ ዝኣትዉ። እንታይ መስሉ ቀያሕቲ ድዮም ጸለምቲ ኣዴታትና ከማን ኣይፈልጦምን እየ። ኣንጥብላ እወ ከይትሕዝ ኣላ። ኣጥቅቕ ኣብልዮ እቲ ስጋ ንፓስታ እንዲ ኣጥቅቕ ኣብልዮ ቁሩብ ኣብ ሰሰለስተ ገበርያ እታ ሓንቲ ኣጥቅቕ ኣብልዮ ኣይትበሉ ኮይንኩም። ከምኡ ትበሉ እቱም ኣወዳት ጽቡቕ ኣይኮነን ከምኡ ትኹኑ። ስዋ ከዓ መጠቃ ክገብራ ከለዋ ከዓ ቡቕሊ ኣለኪ፣ ቡቕሊ ኣለኪ ካብ እንዳሽ መላሽ፣ እንዳሽ መላሽ ዝበሃል እንዳ ሓበሻ፣ ካብ እንዳሽ መላሽ ቡቕሊ ከምፅኣልኪ። ቡቕሊ መፅኤን ኣለዋ። እዋይ ለንቅነ ካብ ኤርትራ ኣምፅእወን። እዋ ስቕ እንዶ በሊ። ኩልኻ ዕኒኒኒኒኒኒኒኒኒኒኒ ደብላ ቡቕሊ ምፅእ ኣሎ። ዕኒኒ እንዲኻ ትብል ዘለኻ ቡቕሊ ከይሰተኻ። ካብዚ ዘለኻዮ ዕኒኒ እንታይ ዕኒኒ ደሊኻ ኢኻ ቡቕሊ ክትሰቲ? ጌሶ ክትሰቲ። ስኢልካ ተምሪ ጌርካ ብሽኮር ዘይትሰቲ። ተምሪ ብሽኮር ጌርኩም ዘይትሰትዩ። ኣለዋ ቡቕሊ እንዳሽ መላሽ ድኳን ዕኒኒ ደብላ ዕኒኒ ኢልካ እንዲኻ ዕኖ ዕኖ ጉዶ ዕኒኒኒኒኒ እንዳበልካ ኣብ ቲክቶክ እንታይ ዕኒኒ ክትብል ኢኻ? ሽዑ ሙሌ ተቐይርካ። በቃ ኣደ በቃ ደስ ይብለኪ ገለ ጽቡቅ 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 ግን በቃ ኣነ ግን ፍረ በቃ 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 ትብል ሽዑ በቃ ትብል። ህይወት ኣበይ ከም ትወስደካ ኣይትፈልጥን ኢኻ። ህይወት ኣበይ ከም ትወስደካ፣ ኣበይ ከም ትድርብየካ ኣይትፈልጥን ኢኻ። ሓደ ነገር ክነግረካ፣ ኣብዚ ዓለም ንሕና ክንነብር ብሓባር ዝገበረና እንታይ ትፈልጥ ዲኻ? ሃብቲ ኣይኮነን፣ ፍቕሪ ኣይኮነን። መን ዝምልስ ኣሎ? ንሕና ብሓንሳብ ኣብዚ ክንነብር ኣምላኽ ክፈጥረና ከሎ፣ ንሕና ነንሕና ብሓንሳብ ክንነብር ዝገበረና ምኽንያት እንታይ? ኣብ መንጎና እንታይ ስለ ዝፈጠረ እዩ? እሲ ኣብ መንጎና ፍቕሪ ኣይኮነን ዝፈጠረ፣ ፍቕሪ ኣይኮነን። ንሕና ብሓንሳብ ክንነብር ፍቕሪ ኣይኮነን። ንሕና ብሓንሳብ ክንነብር ኣብ ህይወትና ኣብ ማእከልና ዝፈጠሮ ፈተና እዩ። ፈተና ፍርሓት ኣለዎ፣ ፍርሓት ጌር ኣለዎ። ኣብ ፈተና ኣብ መንጎና ተዘይፈጥረልና ነይሩ ነንሕና ምስ ተቐታተልና ነርና፣ ነንሕና ምስ ጠፋና ነርና። ኣብ መንጎና ንሕና ምንታን ክንነብር ፈተና ፈጢሩና። እቲ ፈተና ሕጂ እንታይ? ኩላ ሰብ ፍርሒ ዝጌር እንዳሓደራ ይመጽእ። ካብቲ ፈተና ደስ ልክዕ ከም ካብቲ ዘለኹሞ ዓዲ ንዓድኹም ክትኸዱ ወይ ንኢትዮጵያ ክትኸዱ ንገለ ክትኸዱ ሲ ሓንቲ ዓዲ ትራንሲት ኣላ። ትራንሲት ትገብሩላ ዓድታት። ኣብቲ ዓዲ ትራንሲት ሲ ወፂኻ ትርኢ ኢኻ። ሓቀይ? ኣብቲ ዝረኣኻዮ ብዙሕ ነገራት ተዓዚብካ። እንታይ ጣቋ ኣለኩም ከስመራ? ካበይ ድኳን ትገዝእ ነርካ? ካበይ ኣታ ካበይ ትሰርሕ ነርካ ክንብልስ ካበይ ትልቃሕ ነርካ ኢሎም ከም ዝዕልሉ ረስሓት። ካበይ ትልቃሕ ነርካ ኢልካ ይዕለል? ካበይ ትልቃሕ ነርካ ኢሎም ከም ዝዕልሉ። እስከ ታሪክ ነገርና ባዕታ ዘመስመራ ክትብትብ ክንደይ ክብል እያ ምስ ነገርና። እዚኦም ወጃዕ ወጃዕ ኣርገ ጓሰት ጌርካ ጥራይ ኣፂጥ ተብሎ። ተኻሰት ኢኻ ክመፁ እንዲዮም ኣድጊ ስቂልካ ከተብልዖም። እንታይ ይብሉ? ኣድጊ ስቂልካ ወይ ደኣ ተጥርቦ። ወይ ከዓ ንግሆ ብነፅካ ተብልዖም ወዮ ንግሆ ስለ ዘይቆርሱ በለስ ኣብሊዕካ ካብ መዓኮሮም ትፍርፍዖም። ኣነስ ይፈትዎም ነይ ገጃ ዓርከይ እዞም ለኽሳሳት ባኒ ክበን በሊዖም መፂኦም ዝበረቕረቕ ብሉልካ ደኣ እምበር ኢኻ። ብላ እምባ። ብሓንቲ ልቺ እኮ መዓኮሮም ዝቕይሩ ነሮም፣ ገንዘብ ተሲኖምስ ብመዓኮር ጓሎም ከም ዝቕይርዋ። ጉራኤለ ይበል፣ ጉራኤለ እስኪ በል። ጉራኤለ ወዳ ጉራኤለ። ወጃሃዊ። ኣታ ጉራኤል ነበል ብኸለኻ ወዲ ኣስመራ ተኾንካ ሕዘን ዶ? ዋ፣ ወዲ ኣስመራ ደካትዐካ፣ ጉራኤል ተለካሲ ሕተተን፣ ዋ። ክንደይ ባጊዕ ትጓሲ ነርካ ደኣ ኣብቲ ጥቓ ኣስመራ? ዋ፣ ኣነ ኣባጊዕ ብሽመን ጥራይ ዝፈልጥ። እታ ዝወዲ፣ ዋ። ኔል፣ ሕቶ እኳ እዩ፣ ሕቶ፣ ሕቶ እዩ፣ ሕቶ። መጀባ ከይጸላእካ እባ ከምኡ ትብል? ኣቲ ማዕረ። ክንደይ ኣባጊዕ ትጓሲ ነርካ? ኣብ ቃሓውታ ኣባጊዕ ዝጓስያ ኣለዋ ድየን? በጊዕ እንድያ ኣደኻ። እስኪ ወዲ ኣስመራ ምዃንካሲ፣ ወዲ ኣስመራ ምዃንካስ፣ ካብታ ገዛ ኸራይ ዝነበርናያስ ኣይትሕልፈኒ፣ ኸረው ተብለኒ ኢልካ እስኪ መሓል። ሕጂ ጽቡቅ ዘረብካ ሕጂ። ዋ፣ ኣነ፣ ሕጂ ጽቡቅ ዘረብካ ሕጂ። ገዛ ኸራይ፣ ወዲ ኣስመራ ገዛ ኸራይ ነበር። ኣታ ተዛረብ፣ ነዛ ሓተካ ዘለና፣ ባእ። ዘዝበልኩኻ፣ ኣታ ወዲ ኣስመራ ደካታዕ፣ ወዲ ኣስመራ ይካታዕ፣ ባእ። ኣዝማሪኖ ከለኻ ትካታዕ፣ ባእ። ወዲ ኣስመራ ኣፍ ኣፍ ይምለስኒ፣ ደሓር ቆበ ቢሉ ይዛረብ። ሓንቲ ግዜ እንደ ታንጋ ኢኻ፣ ባእ። ሓንቲ ግዜ እሞ። ታንጋ፣ ወዲ ኣስመራ ኣፍ ኣፍ ይዛረብኒ፣ ማለት ኣስተውዒሉ ስለ ዝዛረበ። ካብታ ገዛ ኽራይሲ፣ ካብ ኳሕኳሕሲ የድሕነኒ፣ ከረው ቢለ ደቅሰኒ ኢልካስ መሓል እስከ ገዛ ኽራይ ከም ዝነበርኩሲ። ክገርመካ ናይ ፋዘረይ ገዛ ኣለኒ፣ ናይ ፋዘረይ ናይ ኣጋጣሚ ኣቦይሲ ገዛ ሂብኒ፣ ኣጋጣሚ ኣምላኽ ይመስገን፣ ገዛ ኽራይ ይኸውን። መኪና ድማ ኣነ ወዲ ቃሓውታሲ ናይ ገዛ፣ ኣቦይ ምን በዓል ሓዳር ዲኻ ነርካ? ጠንባስ። ኣቦይ፣ በዓል ሓዳር ዲኻ ነርካ? ጽናሕ፣ ጽናሕ። እንታይ ከ፣ ናይ ፋዘር ገዛ ኣለኒ፣ ናይ ፋዘር ገዛ ኣለኒ፣ ንዓይ። ናይ ፋዘር ገዛ ስታ ነይሩ ንዓይ። ኣይትቐይር፣ ኣቦይ፣ ኣቦይ በል፣ ኣቦይ በጺሕና ኣለና፣ ኣብ ኣቦይ በጺሕና ኣለና። እዛ ትርእይዋ ዘለኹም ረሳሕ ሰበይቲ ደቃ ሒዛ ናብ 666 ናብ ግብረ ሰዶምን ሒዛቶም ኢትያቶም ኣላ። ትፈልጥዋ ሰብ ደቃ ዋላ ንሳ ባዕላ ትፍለጥ፣ ደቃ ግን ተሓበርዋ። ድምፃዊ ናሆም ዮሃንስ ኣብዚ ኣሎ ሕጂ እውን፣ በቃ ቀልጢፍካ ስርሐለይ በጃኻ፣ ከምዚ ከምዚ በቃ ሰበይተይ ከምዚ ገይራትኒ፣ ሰይጓትኒ ካብ ገዛ ገለ ብለኒ። ደዊለሉ ድሕሪ ክልተ ሰሙን ደዊለስ፣ ስድድ ኣቢለስ ደዊለሉ። ሄሎ፣ ሰይደልካ ኣለኹ እሞ ሰሚዕኻ ኮመንት ሃበኒ ገለ ኢለስ። እዋይ፣ እዛ ዓርከይ ተዓሪቕና እንዲና። እሺ ጋይስ፣ ናይ ሎማዓንቲ ቪድዮታትና እዚአን ይመስላ ነይረን። ተመቺኩም ላይክ ግበሩ። ዝኾነ ይኹን ዓይነት ኮመንት ሃሊኩም ኮመንት ግበሩለይ ጋይስ። I love you. Peace out.